بسمون زأمنو جنا ولد أملاك كونو مسل هابو ناي እግዚአብሔር ደቂ ናይ ድንግል ማርያም መፍቀርቲ ናይ ቅዱሳን መላእክቲ ፈተውቲ ናይ ጻድቃንን ናይ ሰማዕታትን ሁሉ አማላድነት አመንቲ ዝኾንኩም ኦርቶዶክሳውያን ሁላትኩም አቦታቴ ቤታቴ ሕዋቴ ናሓቴን ከምኡውን ህፃናት ኣብ መላእ ሆርና ዓለም ዘለኻትኩም እዚ ድምፂ ዝስማዓኩም ዘሎ ሰላም እግዚአብሔር ምስ ሁላትና ይሁን። ከመይ ውዒላትኩም ከመይ ሓዲራትኩም ከመይ ቀኒኻትኩም አምላክ ቅዱሳን እግዚአብሔር አምላክና ሽሙ ዝተመስገነ ዝኸበረ ይኹነልና። ናይ ቅድስቲ ቅዱሳን ናይ ኣዴና ናይ ድንግል ማርያም ሽም ዝተመስገነ ይኹን። ቅድስቲ ቅዱሳን አማላዲትና ወላዲተ አምላክ ኩሉ ግዜ በአማላድነታ ዘይትፍለየና ፀዊዕናያ ካብ ክርስቶስ መልሲ ተወበና ንክርስቶስ ዝረአናላ ህይወትና ክብረ ምስጋና ንዓ ይኹን። ከምኡውን ቅዱሳን መላእክቲ በበይማዕረጎም በበይደረጅኦም ቅዱሳን ጻድቃን ሰማዕታት እውን እግዚአብሔር ብዘኽበሮም መጠን ኩሉ ሽሞም ዝተመስገኑ ይኹን። ፈቃድ አምላክ ከም እግዚአብሔር ብመዓንቲ እንመሃረሉ ናይ ትምህርትና ርእሲ ዝኾነና ኣብ ወንጌል ዮሐንስ ምዕራፍ 1 ካብ ፍቕዲ 12 ካብ ፍቕዲ 12 ዘሎ ቃል ከነንቦ ኢና ማለት እዩ። በዚ ርእሲ ክንመሃር ኢና። ነቶም ኩሎም ዝተቀበልዎን ብስሙን ዝኣመኑን ግና ወልዱ እግዚአብሔር ክኾኑ ስልጣን ሃቦም ብዝብል ኢና ክንመሃር ማለት እዩ። እዚ ቅዱስ ዮሐንስ ወንጌላዊ ሰማይ ተኸፊቱ ምስጢር ዝተገለጸሉ ኣቦና ናይ እግዚአብሔር ጸጋ ሁሉ ዝተዓደሎ ወንጌላዊ ቅዱስ ዮሐንስ ብዛዕባ ሰማያዊ ምስጢር ኣብ ዝነግረና ትምህርቲ እግዚአብሔር ንደቂ ሰባት ዝሃቦም ጸጋ ሁሉ ዘርዚሩ ይነግረና ኣሎ። እዚ አምላኽና እግዚአብሔር ዝነግረና ዘሎ ቃል ንሕና ብሕልፊ ኣብ ሓዲስ ኪዳን ዘለና ሁላትና ካብ እግዚአብሔር ዝተቀበልናዮ ጉዳይ ክንፈልጥ ስለዝግባአና ናይ እግዚአብሔር ቃል ዝተዋሃበና ጸጋ ኣብዚሕና ክንፈልጥ ዝነግረና ቃል ኣሎ። እዙውን ብዛዕባ ሰማያዊ ቃል ብዛዕባ ናይ እግዚአብሔር ቃል ይናገር እሞ ብምቕፃል ኸዓኒ ብዛዕባ ንደቂ ሰባት ዝተዋሃቦም መሰል ካብ እግዚአብሔር ዝተዋሃቦም ስልጣን እንከይተረፈ ይነግረና ኣሎ። ሎሚ ኣነ ንስኻትኩምን ብእግዚአብሔር አምላኽና ካብ ቅድስተ ቅዱሳን ካብ መብርሃን ተወሊዱ ዝተገልጸልና አምላኽ ንዓይን ንዓኻትኩምን ስልጣን ዘይበለና ዝነበርና ሓይሊ ዘይበለና ዝነበርና ሓይልና ከመልሶ ስልጣንና ንኽህበና ስልጣን ኣብ ኢድና ክንኸውን ንኣጋንንትን ንዲያብሎስን ሁሉ ስልጣን ሃሊና በእግዚአብሔር ክንፍርሖን ክንቅጥቅጦን ስልጣን ዝተቀበልናሉ ዘበን እዩ። ዝዓመተ ምህረት ማለት እዩ። ስለዚህ ዝዓመተ ምህረት ካብ ሁሉ ፍልይ ዘብሎ ጉዳይ ክንርኢ ከለና ንዓይን ንዓኻትኩምን ዝተዋሃበ ስልጣን ካብ እግዚአብሔር ዘደንቕ እዩ። ቅዱስ ዮሐንስ ካብ ምዕራፍ 1 ጀሚሩ ካብ ቁጽሪ 1 ብመጀመርታ ቃል ስለቲ ዝነበረ ስለቲ ናይ ቃል ህይወት እቲ ቃል ከዓ ብመጀመርያ ዝነበረ ኩሉ ብኡ ዝኾነ ናይ አምላኽ ቃል ምዃኑ ዝመፀ ባዕሉ አምላኽ ምዃኑ ይነግረና። ንሱ ህይወት ኣብኡ ዘላቶ ህይወት ከዓ ብርሃን ሰብ ዝነበረት ንሰባት ሁሉ ብስልጣኑ ዝፈጠረ ንጸለማት ዝፈጠረ ንብርሃን እውን ዝፈጠረ ንሰማይ ዝፈጠረ ንምድሪ እውን ዝፈጠረ ንሱ አምላኽ እግዚአብሔር ምዃኑ ይገልጸልና እሞ ሓሊፉ ዮሐንስ መጥምቀ መለኮት ይናገር።
اتنا يوحنس سمكت التحيزو تقدامينا يوحنس مطمق سمكت يخمزي بمبال يغمت لنا قدس يوحنس أقدمو قدم إيسوس كريستوس زمسأ نسو أملاخ ود أملاخ مغانو ينقرنا مو اتي نا يوحنس مسعات خعاني بزعبا إيسوس كريستوس زتناقرو قال ينقرنا أملو نا يوحنس قال انت أيو نيرو يوحنس زسمو سبعي كاب أملاخ تلاقيخو تنسأ كلهم بعونا امنت من تخلصحو بزعوا برهانك مسكر نصو نمسكر مسأ يبل أقدمو لإيسوس كريستوس يسبخ زنبر قدس يوحنس بزعوا مسأة أملاخ بزعوا كان سماي زمسأ قال سيقال لبيسو أمدر زملال الزلو أملاخ بعلي الناقر نبرة سلي برهان يمسكر نبرة اتي برهان كعا آني يكون تبرهان زمسن عالم كل مدحاني زخون أملاخ ود أملاخ يو ود قدس بسان ود دينجل ماريام يو إن دابلا دوس يوحنس مطبق ملكوت اتي نفس وكف الزبره برهان حق عالم برهان حقي برهان هيوت برهان سلات برهان عالم ناب عالم يمسك كم زنبره دوس يوحنس سباكي ونجل أقدمو كم زنبره عب عالم زنبره عالم ون بوز هونت كتو عالم بزي كانوسو زي مسأت موحانا كمودما عالم فتاري موحانو كمودما كل بوز هونا موحانو قلس غيرو نجيرو نايو عب عالم نبره عالم ون بو هونت عالم جناي فلتتون يبن زي زمن إبيفانيا تباهيلو زفلت زي كريستوس أملاخنا بقلص زتقلصلو زمن أستريو لدتو بحقي إمون زخونة زعبا لدت إيسوس كريستوس أبن مهارولن أبن نغاقرولو هيوت مهرتما أب عالم زمس أب عالم زنبره عالم ون بو زخونة أبتا زفتر عالم أبتا زفتر سب حديرو أملاخ تقليس وخمس كله ناباتهم خمس كله بحلفي نابتهم وجناتو زتباهلو أيهوداويان قدس دنجل ماريام أزماد ويكعاب سدرا تباهلهم زصوعو أيهوداويان بيت إسرائيلاويان أقدمهم تنبيت ينقرلهم زنبرة ناباتهم مسعيبل نابتهم ناتو مسعيلو ينقر نامن يبل نابتهم ناتو اتهم ناتو أي تقبلوا يكبر نبي بهاجرو خمس زباهله أقدمو نبي بهاجرو أي خبرن مهور بهاجرو أي خبرن حق زناجر بهاجرو تقبالنت يقولون كم زبهال إيسوس كريستوس أبعدو تقبالنت أي رخبر نجرجين نتوم تقبلوا بسمو زأمنو بسمو ولدو زخونو بسمو زتتأمقو بسمو زتنكحو نعاتم كلهم جن بسمو نزأمنو جن ولد أملاخ كهونو مثل هابوم ويكعا سلطان هابوم يبلنا زين عين نعخاتكم نزهدلنا القدس يوحنس نرخبو قال لومي آمن نسخاتكم بربعان بسمانيان بزرخبنا يو سماوي لدت نسوع علو نسوع عيشم علونا نسوون ولد أملاخ تباهلنا بشم كريستوس كريستيان تباهلنا نسوع خلقنا بالتيو زي سلطان زي أملاخنا إيسوس كريستوس زهابنا سلطانيو منم خوصدو زيكئل منم خرخبو زيكئل زتواهبنا سلطانيو كمي عينت من قدي هيوت قال أملاخ يزي قداي تتواهلو هيوت ودسا من دحريت كيدنا خنمل تملسنا خنرئي كلنا نايسوب هيوت أب عالم عقرقر زنبرو اللحونتاتينا نذكر ودسا أب عالم زياء كاب تازنبراس جنت سفرا مسوصة أب عالم زياء بعقرقر ينبر نيرو أب عالم بزي سلام ينبر نيرو زتواهو سلطان حلو بزمسوط أفعاتن سحتتن من قدسينو سلزنبرا ديابلوس قابل عليو سلطان رخيبو بزمن حلو يساق يونيريو زمنون كل جزي خمن نزاربو
5,500 الزمن قبل علو الدسم سلطان هالليو يجزء زنبرة ديابلوسيو جزء مخنياتيو سلطان تواهبو إلو زنجرنا زلو እግዚአብሔር አምላክ ንወድሰብ ስልጣን ዘለዎ ገይሩ ትሕተ አምላክ ገይሩ ኣብ ካልኦት ፍጥረታት ሁሉ ገዛኢ ገይሩ እግዚአብሔር ሰሪሑ ወይ ከዓ ፈጢርዎ ነይሩ እዩ ነገር ግን ብሰንኪ ጥፋቱ አዳም እዚ ስልጣን እዚ ሲንዎ ነይሩ እዩ እዚ ስልጣን እዚ ስለዝሰኣኑ ከዓኒ ዲያብሎስ ናብ ርደተ መቃብር ናብ ትሕቲ መቃብር የውርዶ ከምኡውን ናብ ሲኦል ወሲዱ ይገዝኦ ነበረ ወዲ ሰብ ብባዕሉ ስልጣን አይነበሮን ግዙእ ደአበር ባሪያ እዩ ነይሩ ስለዚህ እዩ ወዲ ሰብ ባሪያ ኮይኑ ይግዛእ ብዲያብሎስ ይግዛእ ስለዝነበረ ካብ ግዛእት ዲያብሎስ ሓራ ከም ዘውፅኦ ይነግረና ኣሎ ማለት እዩ ሓራ ከም ዘውፅኦ ምክንያቱ ወዲ ሰብ ባሪያ ኮይኑ ተታሒዙ ስለዝነበረ እቲ ባሪያነቱ ከዓኒ ከላቅቆ ዝኽእል ሓይሊ አይነበረን ነገር ግን ኢየሱስ ክርስቶስ ዝተቀበልዎ ሁሉ ካብ ዲያብሎስ ግዛአት ሓራ ክወፁ ካብ ዲያብሎስ ስልጣን ነፃ ክወፁ ከምኡውን ስልጣን እግዚአብሔር ዝተዋሃቦም ክኾኑ ብእግዚአብሔር ሕጊ ዝጓዓዙ ናይ አምላክ ደቂ ተባሂሎም ክፅዋዑ ስልጣን ዘለዎም ገይሩ ክፈጥሮም ክሰርሖም ክኢሉ እዩ ምክንያቱ ወዲ ሰብ ብጥፍኣቱ ምክንያት ካብ እግዚአብሔር ሕጊ ወፂኡ ስለዝነበረ ክርስቶስ አምላክና ግን ናብቶም ናቱ ዝመፅኣሉ ምክንያት ጎይቶት ክገብሮም እዩ ዝመፀ ጎይቶት ክገብሮም ምክንያቱ ባሮት ነይሩ ባሮትነቱ ንግብፃውያን ከም ዝተሸጥዎ ጥራይ ከይኮነስ ንካልኦት ሓይሊ ገዛእቲ ጥራይ ከይኮነስ ኣብ እግዚአብሔር ዝነበሮም ሙሉድነት ውርሲኖም ነይሮም እግዚአብሔር ቤተ እስራኤል ናተ እዮም ደቀ እዩ ኢሎም ዝፅውዖም ዋላ እንተኾኑ ነገር ግን ስልጣን ግን አይረኸቡን ነይሮም እዚ ስልጣን እዚ ከዓኒ ንዲያብሎስ ዝስዕሩሉ ስልጣን ማለት እዩ ሎሚ ምናልባሽ ብስእነት እምነትና ወይ ከዓ ብድኽመት እምነትና ዲያብሎስ ይገዛአና ኣሎ ክኾን ይኽእል እዩ ብሰንኪ ውሕደት እምነትና ዲያብሎስ ኣብ ሂወትናን ኣብ ዘመናን ሁሉ ብብዙሕ ስቃይ ከሳቅየና ይኽእል እዩ ካብዚ ወፃኢ ግን እግዚአብሔር ዝሃበና ስልጣን ንዲያብሎስ እንቀጥቀጠሉ ሓይሊ እዩ ስልጣን ነቲ ዘይርአን ዘይጨበጥን ዘይድህሰስን ዲያብሎስ ክንገዝኦን ወይ ከዓ ክንስዕሮን ዝሃበና ስልጣን እዩ ንሱ እውን ኣብ ሂወት ቅዱሳን ክንርኢ ከለና ቅዱሳን ሁሉ ብሓይሊ ብእግዚአብሔር ቃል ንዲያብሎስ ዝገዝእዎ ንሰይጣን ዘንቀጥቀጥዎ ሂወት ኢና ንርኢ እዚ ሓይሊ ካብ ምንታይ እዮም ረኺቦምዎ ክንብል ከለና ግን ካብ እግዚአብሔር ዝተዋሃቦም ስልጣን እዩ ንዑ ብምእማን ዝተቀበልዎ ስልጣን እዩ ዲያብሎስን ሚካኤልን ኣብ ሰማይ ውግእ ምስ ጀመሩ ወይ ከዓ ኩናት ምስ ጀመሩ ቅዱስ ሚካኤል ካብ እግዚአብሔር ብዝተዋሃበቱ ሓይሊ እዩ ንዲያብሎስ ስዒርዎ ዲያብሎስ ዝሰዓረሉ ብሓይሊ እግዚአብሔር እዩ ንሰባት እውን ንቅዱስ ሚካኤል ከም ዝሃቦ ስልጣን ዓብይ ስልጣን ሂቡ ንዲያብሎስ እንስዕረሉ መሳርሒ ሂቡና እዩ ከምኡ ድማ ንዲያብሎስ ኣብ ቅድሜና ደው ኢሉ ኣባና ከይፈራረደ ወይ ከዓ ኣባና ስልጣን ከይህልዎ እውን እግዚአብሔር ዝሃበና ስልጣን ኣሎ ንሱ እውን ውሉድ አምላክ ተባሂልና ተፀዊዕና ብሽም ክርስቶስ ተፀዊዕና ብስጋኡን ብደሙን ተሸፊና ካብ ዲያብሎስ ጥፋትን ካብ መርገም ሰይጣንን እንኸወለሉ ወይ ከዓ እንሸፍነሉ ልብሰ ህይወት ክርስቶስ ለቢስና ኢና እዚ ህይወት እዚ ብኡ ኣሚኖም ዝተቀበልዎ ዝተዋሃቦም ስልጣን እዩ ሰባት ካብ ዓለም ጥፍኣት ዝከላኸልሉ ወይ ከዓ ካብ ዓለም ኩናት ዝከላኸልሉ ዝኽደንዎ ክዳን ወይ ከዓ ዝለብስዎ ክዳን ኣሎ ንሱ እውን ካብ ዲያብሎስ ካብ ፀላኢ ዝከላኸልሉ ክዳን ተባሂሉ ክፅዋዕ ይኽእል እዩ ናይ ንዓይናታትኩምን ንዓኻትኩምን ዝተዋሃበና ልብሲ ህይወት ካብ ዲያብሎስ እንከላኸለሉ ካብ ሓደጋ ዓለም እንከላኸለሉ ግን ክርስቶስ እዩ ሓድሽ ልብሲ ልበስዎ ዝተባሃለ ምን እዩ ክርስቶስ እዩ ኣብ ሓድስ ኪዳን ንዘልና ንዓና ንኹላትና
بشمون تتصوعنا بهيوتو نمنبار نابو زقربنا نابانا بنسيو زتقبلنا يخولاتنا بسمون بخبرو نخنبر نسخنا نسوعات زخنا خولاتنا دربعان بسمانيان علتنا زتقبلنا يسلطان بدراوي سلطان كيمسلوكم إذا سلطان زنقرنا زلو قدوس يوحنس نابتوم ناتو مسأ إتوم ناتو قنا أيتقبلون نتوم كلهم زتقبلون بسمون زأمنون قنا ولون يجزي أمير كهون سلطان هذا يهل رايوهم أمزو قل دايزي بدن بتفرد كنريو زقبانا زتقبلوا مالت سعادو كهون يخلو سلمتو كهون يخلو بحوري بزتسلالي بأكال أمنا بمنم كيكونس نسمو آمينهم زتقبلوا كلهم سلطان كهلو زيابيهر انتاي قبر يبلنا زيابيهر سلطان هاو يبلنا ماركس هابز خبريو زقبانا قداي زيابيهر أملاك بمجمرتا كل موز هون كبال كله كابتو كل زهون دنا بزيبو حادن قا زهون يلن تباهيل إيو اتبعال كل وانا زهون ونان كل علم زهون ونان كل فترة زهون برهانن سلماتن أو زهون بزي من نجر كل فتاري نسو زهون بزي حقازن دقافن علم فتاري زهون نسو كل علم زلو ناتو زهون أملاح نسو ناتنا بؤيو مالتي ناتو ولدو كابو خونا كل ناتو زهونا ناتنا ايو كل زلو حيلي ناتنا حيلي ايو نزيو عنتو وزل علايو قدسان كله بحيلي እግዚአብሔር ኮይኖም ንጸላእቱ ኩሉ ንዲያብሎስ ኩሉ ዝሰዓርሉ ንዲያብሎስ መእተዊ ዘስአንሉ ምኽንያት በዚ ስልጣን እዚ እዩ ናይ ቅዱሳን ድምጽ ክስማዕ ከሎ ቃሎም ክንገር ከሎ سلطان سلزلوا بእግዚአብሔር ዝተቀበልዎ ኃይል ስለዘለዎ ዲያብሎስን ንሰራዊቱን እንቀጥቅጥዎምን ይፍርሕዎምን ወሎሚ ናይ ቅዱሳን ስም ክጽዋዕ ከሎ አጋንንቲ ዓቅሚ ዝስእንሉ ምኽንያት ንምንታይ እዩ ካብ እግዚአብሔር ብዝተዋሃቦም ስልጣን እዩ ምናልባሽ ግን ካብ እግዚአብሔር ዝተቀበልናዮ ስልጣን ብምድር ባይና ወይ ከዓ ናይ እግዚአብሔር ስልጣን ብዘይ ምጥቃምና زتوهابنا صقا أبلاخ بزي محلاونا ديابلوس أبيهوتنا ندعان دركلو يخليو لومي أبيهوتنا زلو من أي خفاءات منافس السراحة راحات كله أبيهوتنا سلطان هاللي ومكسر حزخور له من قدي بتزتوهابنا ولد أبلاخ بتزتوهابنا سلطان لديت ويكع سلطان ولدت كريستوس بو أمينا بزي محلاونا دا أمبر أمانا سيطان كسر حيلي ولو عقم يقولون مخنياتو نتوم كلهم يتقبلوا بسمون زآمنوا قنا ولد እግዚአብሔር كهون سلطان هابهم نود نقص من ينخو نود سبا سلطان من كنخو يخيل نتمدراوي ود سبا سلطان زخونه زنخو يلن تباهل ببزوح عجلتن ببزوح سراويتن زمكحن زمرحن تخوينو نتود أملاك زخونة دآمن كنخو يخيل معلمنا كابزلو حيالات مرح تعدي من الراش كابايت العالم استخاتكم سلو تفلطوه كاباتهم عبيت كابتن حيالات عد زتباهلو مرح تسبات موسد مو ناتاتهم سدرا زخونة ويكع ناتاتهم ولون زخونة من كنخو يخيل عزي يربح موتا عزي يخون موتا سكوع اللي يخد كوع اللي يخليه فسي ما يكلني أبز عالم كابزلو مرحتي ناتاتهم عالي الزخونة ناتاتهم ولد زخونة ما نمكنو خايك لن نمنتاي نايتهم حيلتي سلسلت أنا ولد سلزخونة أمدر زلو حيلي خنو خايك لن كل جزء هوتهم زتدلادله كل جزء هوتهم ببزوح حلوتن ببزوح وارديان زتحلون زتخببنيو إذي أمدر زلو دك سبا سلطانات زخونو دكتهم حيالات نقصات زخونو كنز أكل حلوان كنز أكل وحسنان كابرخبو أنا نسخاتكم من دعا كمي كابزن العلى خبر زيك بأنا
እዚ ጉዳይ እዚ ምናልባት ካውሉን አምላኽነት ስለዝወፃና ጥራይ ክኾን ይኽእል ኣብ ህይወትና ክፉኣት መናፍስቲ ኣጋንንት ከይተረፉ ዝፃወቱና ዘለዉ ኣጋንንት ኣብ ህይወትና ዝፃወትሉ ወይ ከዓ ኣብ ህይወትና ስልጣን ረኺቦም ከሳቂዩና ዝኽእሉ ዓቕሚ ብምንታይ እዩ ተተባሂሉ ስልጣን ዝተዋሃበና ካብ ኮንና ብኸመይ ደኣ ከምዚ ዝኣክል ኣብ ህይወትና ኣትዮም ከሳቂና ክኢሎም እንተኢልኩም ንግና ምናልባሽ ህይወትና እግዚአብሔር ከም ዝፈቅዶ ከም ውሉድ ኣምላኽነት ከም ዝተፀዋዕናሉ ህይወት ብዘይ ምንባርና ክኾን ይኽእል እዩ ወዲያብሎስ ናይ ዓለም ኣሰራርሓ ናይ መናፍስቲ ነገር ኣብ ህይወትና ብብዛሓት ዝሰርሓሉ ዘሎ ምክንያት ካብ እግዚአብሔር ዝወፃና ስለ ዝኾንና እዩ ሰባት ብክርስትና ህይወት እንዳነበሩ ኣጋንንቲ ኣብ ልዕሊ ሰባት ሓዲሮም ብጠንቆልቲ ክኾን ይኽእል ብክፉእ መናፍስቲ ኣሰራርሓ ክኾን ይኽእል ኣብ ህይወትና ዘሳቅዩ ክፉኣት መናፍስቲ ክልእኹ ይኽእሉ እዮም እዚ ናይ ክፉኣት መናፍስቲ ኣሰራርሓ ኣብ ህይወትና ሓዲሩ ዘሳቅየና ዘሎ መንገዲ ግን ንምንታይ እዩ ንሕና ደቂ ኣምላኽ ደይኮንናን ስልጣን ዘለና ደይኮንናን ክንብል ንኽእል ኢና በቲ ሕጉ ተዘይሃሊና እዩ ዲያብሎስ ብብዙሕ መንገዲ መፅኡ ኣብ ህይወትና ናይ ጥፍኣት ኣሰራርሓ ክሰርሕ ዝኽእል ብኸመይ ብሽም እግዚአብሔር ጥራይ ፀዋዓን ኮይንና በቲ ቃል ኣምላኽ ዘይንጓዓዝ እንተኮይንና ኣጋንንቲ ክረኽበና ይክእልን ብስጋውን ብደሙን ዝተሸፈኑ ወይ ከዓ ብክብሩ ዘለው ሰባት ኣባቶም ናይ ጠንቆልቲ ሓይሊ ኣይሰርሕን ነዚ እዩ ኣብ ያዕቆብ ኣስማት ይሰርሕን ኣብ ደቂ አብርሃም ናይ ጥፋት ስራሕ ኣይሰርሕን ዝተባሃለሉ ምክንያት በዚ እዩ ምክንያቱ ስጡም ዝኾነ ርክብ ምስ እግዚአብሔር ስለ ዝነበሮም ኣጋንንቲ ስራሕ ኣይሰርሕን ነዚ እዩ በለዓም ዝተባሃለ ክፉእ ጠንቋልን ረጋምን ዝኾነ ሰብኣይ ናብ ያዕቆባውያን መፂኡ ርገም ተባሂሉ ብሰንዲ ተገዚኡ መፂኡ ኣብ ልዕሊኦም መርገም ክገብር ክመፅእ ከሎ ኣይከኣልን እቶም ዝረግሙና ኩሉ መርገሞም ንምርቃት ክልውጥ ዝኽእል ኣምላኽ ስለ ዘሎ ኣባና መርገም ክስራሕ ኣይክእልን ኣብ ያዕቆባውያን እቲ በለዓም ዝተባሃለ ዝረገመ ኩሉ ዝርገመሉ ዝፀልኦ ኩሉ ዝፅለኣሉ ኣብ ልዕሊኦም ግን ክረግም ኣይከኣልን ንምንታይ ቃል ኣምላኽ ኣብኦም ስለ ዝነበረ ሕጊ ኣምላኽ ኣብ ህይወቶም ስለ ዝነበረ ክስራሕ ኣይከኣልን ኣብቲ ብሉይ ኪዳን ዘመን ዝነበሩ ሰባት ክንዲ ብሓይሊ እግዚአብሔር ካብ ተኸላኸሉ ሎሚ ደኣ ብምሕረቱ ዝዓረቀና ኣምላኽ ብምሕረቱ ናባና ዝተፀግዐ ኣምላኽ ከምኡውን ብሽሙ ተፀዊዕና ክርስቲያን ተባሂልና ስልጣን ዘሎና ክንኸውን ዝፀውዓና ኣምላኽ ከመይ ደኣ ሎሚ ናይ ኣጋንንቲ ስራሕ ኣብ ህይወትና ክሰርሕ ይኽእል ኣይሰርሕን ግን ኣብ ህይወት እቲ ቃል ኣምላኽ ስለ ዘይሎና እዩ ዝሰርሕ ዘሎ ሰባት ብብዙሕ ኣጋንንቲ ተታሒዞም ኣብ ፀበል ከይድና ብዙሓት ዝድፍሉ ሰባት ንሪእየሉ ዘለና ምክንያት ብብዙሕ ክፉእ መንፈስ ተታሒዞም ስርሖም ከይሰርሑ ኣብዚ ዓለም እዚኣ ብሰላም ከይነብሩ ህይወቶም እንዳሃወኸ ብብዙሕ ጭንቀትን መከራን የንብሮም ዘሎ ዲያብሎስ ኣብ ልዕሊኦም ሓዲሩ እዩ ምክንያቱ እቲ ዝተዋሃቦም ስልጣን ባዕሎም ስለ ዝገደፍዎ ብሽሙ ስለ ዘይተመክሑ ብክብሩ ስለ ዘይነበሩ ማለት እዩ እምበር ብትክክል ኮይኑ ብስጋውን ብደሙን ዝኸበረ ሰብ ናይ ኣጋንንቲ ኣሰራርሓ ኣብ ህይወቱ ኣይሰርሕን ናይ ጠንቆልቲ ስራሕ ኣብ ልዕሊኡ ኣይሰርሕን ናይ ማርተኛታት ናይ ክፉእ ኣሰራርሓ ዘለዎም ሰባት ኣብ ህይወቱ ኣይሰርሕን ምክንያቱ ብእግዚአብሔር ሓይሊ ዝተሸፈነ ስለ ዝኾነ ክፉእ መንፈሳዊ ክሰርሕ ኣይኽእልን ስለዚ እዩ መፅሓፍ ክነግረና ከሎ ነቶም ኩሉ ዝተቐበልዎን ብስሙን ዝኣምኑን ግና ውሉድ እግዚአብሔር ክኾኑ ስልጣን ሃቦም ይብል ኣብ ገዳም ዘለው በዓቲ ዓፂዮም ስለ ደቂ ሰባት ኩሉ ይፅልዩ ዘለው ምንተ ኣምላኾም እግዚአብሔር ኢሎም ናይ ዓለም ጣዕምን ናይ ዓለም ሓላፍን ነገር ኩሉ ገዲፎም ኣብ በዓቲ ዝነብሩ ቅዱሳን ኣቦታትና ንኣጋንንቲ ይገዝእዎ እዮም ከምኡውን ስልጣነ ክህነት ዝተዋሃቦም ኣቦታትና ንዲያብሎስ ይገዝእዎ እዮም ብመስቀሎም ባሪኾም ነቲ ማይ ዝነበረ ፀልዮም ናብ ፀበል ቀይሮም ከጥምቁ ከለው ኣጋንንቲ ከቃወምዎ ኣይክእል ኣጋንንቲ ዓቕሚ የብሎም ይፈርሑን ይርዕዱን ንምንታይ ስልጣን ብኢየሱስ ክርስቶስ ስለ ዝረኸቡ
نتزيرأن رقيق زخون أغاننتي ينقطقطوا إيوه معناته كلهم استقبلوا بسمون زأمنوا كله ولو እግዚአብሔር ከሆኑ ስልጣን ስለዛሃበው ሁላትና ናይ እግዚአብሔር ደቅ ክንሆን ዝተዋሃበና ስልጣን ስለዘሎ ኣብ ህይወትና ምንም ክሰርሕ ዲያብሎስ ከምትማሊ ከምድሌቱ ክንድር ዓቅም ይብሉ ባዕልና ዓቅመ ተዘይብናዮ ባዕልና በር ከፊትና ተዘይእትናዮ ባዕልና ንዓእተው ኢልና ገዛና ክፉት ገይርና ተዘይሓዲርና ኣብ ህይወትና ክርስቶስ ኣምላኽ ቤተ መቅደስ ገይሩ ክሓድር فقاد تزيهبنا خفت خوينو جزانا أيو ديابلوس آتيو هيوتنا خبلاشون هيوتنا خمران زخيل دأمبر ديابلوس نابانا بزيكا منم بزيكا ناتنا فقاد كأتو أي خلد مغنياتو سلطان جتوهابنا مسل زلو الناس لزخونا ديابلوس آب هيوتنا كسر حيك إلد بزي زمن إبيفانيا زتباها لكريستوس أبلاخنا ود بجلس تملاليسو إندا ترأي ذهبنا سلطان إزئيو ምክንያቱ ሁላትና በኢየሱስ ክርስቶስ ዘለበስና ኮይንና ውሉድ አምላክ ተባሂልና ክንጽዋዕ ዝተዋሃበና ልደት አሎ ዝተዋሃበና መስል አሎ ንሱውን መጽሐፍ ክናገር ከሎ ብጳውሎስ ብዛዕባ ዝጉዳይ እዚ ብርባዓን ብሰማንያን ዝተጠመቅናዮ ጥምቀትና ክነግረና ከሎ ብክርስቶስ እተጠመቅኩም ዝበልኩም ኩልኩም ንክርስቶስ ለበስክምዎ እሞ بإمنة بإيسوس كريستوس كلاتكم ولد أملاك إخوم يبلنا ولد من يخوم يبلنا ولد أملاك إخوم باركس قرات فتوات ولد እግዚአብሔር ولد أملاك إنك بخونا عالم كم يجيران أسعراتنا انت تباهيلو جن أب عالم بإن نبرو أن نبابرا نعلم أبن نقبرو أبزلنا تأمته نعلم كابزلنا فقري بعالم تتحيزنا تفينا دا أمبر نحناس بأملاخ زتمرطران بأملاخ زتحارنان إنا نيرنا سلازي تزتوهابنا لدت تزتوهابنا ولود أملاخ تباهلنا نصوعلو سلطان كلاتنا خنحلو يقبأنا لومي بديابلوس دمسي نفرح كنخون يبلنا لومي بزنقرنان بزورن ورا كله خنفرح يبلنا لومي صبات زتوهابهم سلطان رسيعهم ናይ ሓሶት ወረ ዝውረ ከይተረፈ ይፈርሑን ይድንግጹን ካልእ ይትረፍ እቲ ዝተባሃለ ናይ ኣምላኽ ቃል ዝፍጸመሉ ዋላ በዚ ዘበን እንተኾነስ እንታይ ዘፍርሓና ነገር ኣሎ ብበልይኹም እንታይ ከዘፍርሓና ኣሎ ኣብዚ ዓለም እዚኣ ኸ እንታይ ናትና ዝኾነ ነገር ኣሎ ውሉድ ኣምላኽ ተባሂልኩም ተፀውዑ ኩላትኩም ኣብዚ ዓለም እዚ እንታይ ሓድሽ ነገር ኣሎ تمالكو تنجيرونا أيو عم مصحف زلو قالكو أبلاغ قال خفصمكو قدنيو نجر جن كم حدش نجر سبات ويت قالوا من باب حدش تخوينهم عايزين نقولهم قوة من تاي تسندكم كم يكنت توهابكم سلط أنا أبلاغ ترسع وجناتي زيكو هون زيك باي وجناتي هذا كذي توهابكم سلط أنا كو عبد المدرسي خد جوز أولون عبد المدرسي كم دليتهم خطنبرولون أيكونن عبد سمايا فجزي أمير كم دليتهم تنبرولون تتوهابكم سلطان زتوهابنا سلطان كويو إذا سلطان زي عبد سمايا أبلاغ جزي أمير أبي مانو خويننا كم دليتنا كم ملايختي بمسجانا إن نبرول سلطانيو ثلاثة عالم زي بزلو مفرحك على كلنا من تايت فرحو من تايخت سبت من تايخت سنبدو وأبز عالم زين كريستيان حدش زخون نجار كله يبلو حدش زخون نجار كله يبلو مخنياتو إذا أبز عالم زي زخون زلو نجار كله كهون زقبو إيو نحنا مستعلم قدا يبلنا مستعلم خسارة يبلنا نحنا سماوي هي وزلنا سماوي نابرا النحاسة هاجرنا كتمانان على سماي إلنا تقبلنا إنا بيكون أمك إنا منياتو ولدت مريم قبر مريم ولدت مدهن وقبر إيسوس طبعا إلنا تتطوع عملو شيم خلق زيامير تقبلنا له سلطان إيو وقناتي أمو ذي سلطان زوز حازس كمين أب مراوي قداي
يفرحني يسنبده كما إذا أبزا مدرزا منم أفلطو زي بلومن أي مصحف قدوس رديت زي بلومن صلات بز نجرونان بزهابونان قال كما إنا نفرح بمسارتنا إجزابير زخونو صلات بزنس أكا بزخدة اندابلو أفرار نيو أفرار حلف حالفوها عني وتم على قدوس أبك أبتبع التعاطم زلو قدوسان كي ترفع معنا زنقرو وقال معنا زمهرو وقال انت اللي ومنقع زن حلال فلهم من قدتات قالوا نسون صلوتهم بزوح صلو زخورة نيجزي عبير نجيرهم نيجزي عبير نأبلهم فماهيلي لهم نتهزبي لبنا وخسبر እግዚአብሔር يوم ظلم من وقناتي اتزوا هذا سلطان نعين معهاتكم عابز مدرزي بزنكرن بزورن ورن خين سندد كما عين سلطان كمزلنا نحنا عالم جزاءات الأمبر عالم زتجزاءنا كم زي خونت زنجرنا قاليو نزيو بسات مصحفت كله زنجرونا زلو رأيو ولد أبلاه كنبهال اتي أبو خمي زبل فقري هابنا كم أول إينا سلزي خعا عالم نعو أي فلتتون أمو معنا أي تفلت أنان إياه يمن كريستوس أبزا عالم زي أخمل على سكله عالم كتو أي فلتتون كم ودما معنا ون أي تفلت أنان عالم معنا أي تفلت أنان مخنياتو رأيو أملاك ولد أملاك كنبهال كن زهابنا كم يزبل فقر كم زقبرنا كم أون إنا ولد أملاك تباهلنا زتصوعنا تصوعان إنا بشمو يبنمو عالم نكريستوس أي فلتتون نكريستوس زي فلتت عالم نعين نعهاتكم هون أي تفلتنا نيا اتازي تفلتنا عالم جن نايحسوت ورق انداوريت جن بوزوح حزن ببزوح مكراخن من الله تجبرنا إنا سبات ببزوح فتنا زتحازل وتعبي من قد انت أيضا تباهلوه عني بعلتهم بعلماوي دليتهم من بعلماوي فقرهم من تقوعيزهم بزخدوه نايتفات من قدي زرخبهم مكرا زرخبهم فتنا دا أمبر زيابيهم نبدك سبات نايتفات فتنا أي مستقيم بعلتنا قن ناي علم فقري سحيرو نابت نايتفات من قدي وستدنا أي وقناتي الذي العالم بزلو نقر خلو بزور نجر خلو بتسمعوا نجر خلو أي تسبنوا مخنياتو بوز توهبكم سلطان الله نسون كاب إجزي أبير ولد أبلخ إخو ولد أبلخ زخونة ودت نجوز زخونة قالتي نجوز زخونة كم يدعى نايدي أبلوس دمس سميعات فرع ببلغهم أنا علم الزلو نجر زور نجر خلو خين فرح مئنتان بشمو خروعان صوعان كنخون مئنتان بلغنا قزي أبيهر غلاتنا بفقر صوعنا الله كنو غلاتنا بفقر صوعنا أملاح بحكي بفقر خندر نسو قزي أبيهر يردانا يحكزنا وبشمو خنصوع بفقر خندر صوعنا الله وقناتي ስለዚህ እቶም በመንፈስ አምላክ ዝምርሑ ዘበሉ ንሳቶም እንታይ እዮም ኢልና ውሉድ አምላክ እዮ ይብለና ውሉድ አምላክ እዮ ሎሚ ናታትኩምን ዘሎ ህይወት ጉዕዞ ምራይ ይከኣል እዩ ብመንፈስ ዲና ንምራሕ ወይስ ብምንታይ ኢና ሰባት ብዝነግሩና ተራ ዝኾነ ወረድዩ ወይስ ብመንፈስ ኢና ንምራሕ ስልጣን ዘሎና ሰባት ኢና نتم كل تقبلوا بسمو نزأمنوا جنا ولد እግዚአብሔር ከሆኑ ስልጣን ተዋሂበው ነው ስለዚህ በስሙ ንዝአመና በስሙ ንዝነበርና ስሙ ተቀበልና በኽብሩ እንነብር ሁላትና እግዚአብሔር ጸውዕና እዩ ወገናቴ ሎሚ ብዙሕ ወረ ዘውሪ ሰባት አለው ሎሚ ናይ ሓሶት ወሬ ዘይተረጋገጸ ወረ ዘውሪ ሰባት አለው ሎሚ بسجاوي دليتهم بسجاوي التحساسبهم
ብዙሕ ዝዛረቡ ሰባት ኣለዉ ነዚኣቶም ኣይትስምዕዎም ኢኹም ወገናተይ ኣይትስምዕዎም ኢኹም ምኽንያቱ እግዚአብሔር ንዓይን ንዓኻትኩም ዘረድአና ኣብዚ ዓለም እዚ ጉዳይ ብዘሎ ነገር ከይንሽበር ከይንፈርሕ እዩ ዓለም ንክርስቶስ ዘይፈለጠቶ ከመይ ደኣ ንዓና ክትፈልጠና ትደልዩ ወገናተይ ዓለም ደኣ ከመይ ጌራ ንዓና ክትሓቁፍ ትኽእል ከመይ ጌራ ክተኽብረና ትኽእል ምክንያቱ ንዑ ንኢየሱስ ክርስቶስ ዝተቀበልና ኢና ብስሙ ዝኣመንና ኢና ስለዚ ዓለም ንዓና ስፍራ የብላን ነቲ ንጉስ ስፍራ ዘይብላ ዓለም ንዓኻን ንዓኺን ስፍራ ክትህልው ዶ ትምነይ ኣይንምንን ወገናት ስለዚ ክርስቶስ አምላክ ዝሃበና ስልጣን እንዳዘከርና ስለቲ ሰማያዊ ጉዳይን ስለቲ ሰማያዊ ስፍራን ክንሓስብ ይግባአና ደኣ እምበር ኣብዚ ምድሪ ብዝንገር ዘሎ ቃል ኣብዚ ምድሪ ብዝነግሩና ሰባት ናይ ሓሳብ ግጭት ገጢምዎም ዝነግሩና ቃል ክንሰምዕ የብልና በመሰረቱ ቤተ ክርስቲያን ክንፈልጣ ይግባአና ኩሉ ዝናገር ሰብ እንሰምዕን ንቕበልን ተኾይኑና ብብዙሕ ራዕድን ብብዙሕ ስራሓትን ክንተሓዝ ንኽእል ኢና ቤተ ክርስቲያን ናይ ባዕላ መስርዕ ኣለዋ ናይ ባዕላ ስርዓት ኣለዋ ካብ ቤተ ክርስቲያን ስርዓት ወፃኢ ዝምህረኩም ተኾይና ኣነ ኖ ክትብሉ ይግባአኩም እዚ ትክክል ኣይኮነን ክትብሉ ይግባአኩም ስለዚ ቤተ ክርስቲያን ዘለዋ መዋቅር ልዕልቲ ዝኾነት እምቤተና ቤተ ክርስቲያን ናይ ባዕላ ስርዓት ኣለዋ ስለዚ እዚ ዝሃበትና ዕዮ ገዛ ብዘይ ምስራሕና ብዘይ ምፍላጥና ኢና ደኺምና ደኣ እምበር ቤተ ክርስቲያን ዘለዋ መድረኽ ዘለዋ ህይወት መንገዲ ማንም ይብሉን ምክንያቱ ሰማያዊ ስርዓት እዩ ዘለዋ ቤተ ክርስቲያንና ሰማያዊ ስርዓት ዘለዋ ምድራዊ ስርዓት ክገዛ ኣይክእልን ንምድራውያን ስርዓት ትምህርቲ ክእል ደኣ እምበር ንቤተ ክርስቲያን ዝምህራ የለን እታ ናይ ቤተ ክርስቲያን ርእሲ ዝኾኑ ከዓኒ በዓል መን እዮም ተባሂሉ ኣቦታትና ብፁዓን ሊቃነ ጳጳሳት እዩ ስለዚ ካብ ብፁዓን ሊቃነ ጳጳሳት ዝወሃበና መምርሒ እንዳተቀበልና ኢና ህይወትና ክንመርሖ ዝግባአና እምበር ኣነ ካብ መሬት ተላዒለ ዓለም ክትጠፍ እያ እንተኢለኩም ዝግቡእነት ዘለዎ ኣይኮነን ካበይ ረኺብካዮ ተባሂሉ እንታይ ክብል ምክንያቱ ቤተ ክርስቲያን ካብ ቤተ ክርስቲያን ዓፃዊ ከዓ ዓፃዊ ቤተ መቅደስ ዝበሃል ካብ ታሕቲ ጀሚሩ ናይ ባዕላ ስርዓት ኣለዋ ካብ ድቁና ሒዙ እስካዕ ፕትርክና ዘሎ ማዓርግ ስቂሉ ዝተሰርዓ ኣይኮነን ሰብ ዝገበሮ እውን ኣይኮነን ሰብ ፈቂዱ ንሓደ ሰብ ካህን ክገብሮ ይኽእል እዩ ብዘይካ ፈቃድ ተልእኮ ኣገልግሎት ስርዓት ቤተ ክርስቲያን የለን ኩሉ እግዚአብሔር ዝፈቀዶ እዩ እግዚአብሔር ዘይፈቀዶ ምንም ክኾን ይክእል ዓሰርተ ዝተምሃረ ክኾን ይኽእል ክህነት ክረክብ ዝኽእል ግን እግዚአብሔር ተፈቂዱ ጥራይ እዩ ቅድስና ዝረክብ ግን እግዚአብሔር ተፈቂዱ ጥራይ እዩ እኽምወዶ እዚ ካብ ኮነስ ከመይ ደኣ ሓደ ሰብ ተላዒሉ ብዛዕባ ናይ ዓለም ጥፋት ብዛዕባ ናይ ዓለም ምፅኣት ብዛዕባ ናይ ዓለም ደስታ ብዛዕባ ናይ ዓለም ጥፋት ብዛዕባ ናይ ዓለም ሓዘን ክናገር ይኽእል እዩ ኣይግባን ዋላ ተተናገረ ግቡእ ኣይኮነን ኣብ ዝገርመኩም መጻሕፍቲ ኣብ ልዕሊ ክርስቲያን ሽብር ዝነዝሑ ኣብ ልዕሊ ክርስቲያን ናይ ጥፍኣት ወረ ዘውርዩ እዚኣቶም ኩሉ እግዚአብሔር ክብቀሎም እዩ ምክንያቱ በቀለኛ ኣምላኽ እዩ ንቅድስት ድንግል ማርያም ዘፈራርሓ ሰብ ትፈልጡ ዲኹም እቲ ዮሳ ዝተባሃለ ንቅድስት ድንግል ማርያም ሄሮድስን ሰራዊትን መጽኦኪ ኢሉ ንቅድስት ድንግል ማርያም ከሰንብዳ ከሎ ኢየሱስ ክርስቶስ ንደይ ኣደንጊጽሃያ ኢኻ ሰንቢድሃያ ኢኻ ኢሉ ኣብታ ስፍራ ደሪቑ ከም ዝተረፈ ንፈልጥ ኢና ብታሪኽ እግዚአብሔር ኩሎም ክርስቲያን ብማዕረ ዓይነ እዮም ዝርእዮም ሎሚ ንዓና
فتينا فكرنا زمصأنا أملاك اتزلنا سلطان كله أرسيعب كل جزية كان حيل እግዚአብሔር ናይ ዲያብሎስ ሓይሊ ካብ ፍቅሪ እግዚአብሔር ናይ ዲያብሎስ ጽልኢ ካብ ሞገስ እግዚአብሔር ናይ ዲያብሎስ ሽርሒ ዝበለጸ አብሲሎም ስኢሎም ዝርዩና ዝምህሩና ዝነግሩና ሰባት እንተለው ብሓቂ በአምላኽ ኮኩነን እዩ በአምላኽ እውን ክግሰጹ እዩ እግዚአብሔር ይሰውረና እቲ ዘለና ስልጣን ክንፈልጥ ይግባአና ዲያብሎስ ዘፈራርሐና ሰባት አይኮና ናይዛ ዓለም እዚኣ ሰብ ስልጣናት ዘፈራርሑና ሰባት አይኮና ምክንያቱ ብእግዚአብሔር ውሉድ ክንኾን ስልጣን ዝተዋሃበና ኢና እዚ ስልጣን ዝብል ቀሊል ነገር ከይመስለኩም ውድ አምላኽ ዝተባሃል ደቂ አምላኽ ኢና እኮ ሰባት እኮ ደቂ ምድራዊ ንጉስ ስለዝኾኑ ይምካሑ እኮ እዮም በቲ ዝሓልዎ ስልጣን ዝደለይዎ ነገር ክገብሩ መሰለለዎም እኮ አነ ንስኻትኩም እውን ካብ እግዚአብሔር ዝተዋሃበትና ማንም ክምንዝዓናን ክወስደናን ዘይከኣለው ስልጣን ኣለና ወገናተይ ሎሚ ስኢልና ይኮነን እኮ ምላእ ሰውነትና ብስላሴ ስም ንማዕትፍ ክንብል ከለና አጋንንቲ ካብ ጥቃና ካብ ህይወትና ዘርሕቕ ስልጣን ኣለና ርኢኹምዎ ዶ ስልጣን ኣለና ዲያብሎስ ናባና ከይቀርብ بسقاون بدمون سلسلة تشفنا سلطان لنا وجناتي استزتوا هذا الناس سلطان رسينا على عالم بزول سلطان نفرح نشبر انت وين ناقن زتوا هذا الناس سلطان رسينا قالنا مالتي وجناتي سلازي رأي ولد أبله كنبهال اتعبو كما يزول فقري هالنا كم أون إنا دقو إنا سلازي خعها عالم نعو أي فلت التوني يامو نعانا وني تفلتنا مكران سقاين كتب لحلنا تخليا نجرجين سلطان أملاخ زلكم مخانكم تريكم ترديكم عايز عالم زي بزنجر ناي مفرارح نجر عالم بتجبركم سقاين بتروكم بتوردلهم نجرات كله أي تدهالوا يقوم أي تفرحوا يقوم أي تدنقصوا يقوم مخنياتهم نسخاتكم ودتي عشنا في قويتا ودت حيال دك تحيال يقوم مو أي تفرحوا إخوة ولود سلزو هونكم كعا أملاخ نتا أبو إلخو إلو زصوع منفس ودو ناب لبنا لأخو أبو إلنا نصوع منفس قدوس نودو ناب لبنا زلأخو دكت أملاخ إنا وغناتي سلزي زيابير أبي هوتكم زلو سلزي إغزيابير أبي نفسهم من أبي سقاهم من زتقلص اللكم دك أبلاخ سلزو خونكم هيوت زلكم ون سلزو خونكم هيوت زلكم أنا هيوت زلنا إنا مخنياتو ودي زلو هيوت الله تو تبايلو كويو هيوت زلنا إنا هيوت زيبلو مسيو كفرار حنا يخلم وكناتي هيوت زيبلو ديابلوس هيوت يبلو سراويتو هيوت يبلو كما يجيرون معنا هيوت نزلنا كفرار حنا يخلو اتود زلو هيوت الله تو ودو أبلاخ زيبلو هيوت يبلو اتوب بكزيابير شم زي أمنو خلوب هيوت يبلو بكزيابير زي أمنو جن هيوت الله تو نعاهاتكم بسمو دا أبلاخ اتأمنو زلهم نايزل عالم هيوت كم زلاتكم سلطو يخبو جناتي بسو هانس وزخن فلت صحيف لنا قالو سلازي نحنا بإيسوس كريستوس وعن سلازو خونا ودك عمال دك عملا سلازو خونا بسمو هيوت زرخنا سلازو خونا من ما زعل مزيئة كفرار حنا أي خدم أفزعل مزيئة ولا هابت النبرة تساعدنا أم سماي خور زخونا سفر قالونا أم سماي ورست منقصة أبلاخ إنا أم سماي بسم الله إختي المزمر إنا أم سماي بشمو النسوع دك أبلاخ إنا دان سماي بروحان دك أبوي نعو النبهان إنا سلزي كلاتنا خنفلطو زقباءنا زتوهابنا سلطانا أملاخ زتوهابنا كابك زيابير سقا فليتنا بيت زتوهابنا سقا نخبرن كلاتنا تخبيرنا خنبر بحقه زيابير يسوعنا الله أوعيت دمسو سمعنا كل جزي بخبرو خنبر زيابير أملاخ يردانا يحجزنا إلذي وقناتي كلاتنا تقبلنا إيوه كلاتنا بشموز تسوعنا
كلاتنا نقالو زحادرنا كلاتنا بوشم زتصوعنا دك أملاخ ناي እግዚአብሔር دقي ناي ድንግል ማርያም መፍቀርቲ ተባይልና ኮይና ንጽዋዕ እዚ ስልጣን እዚ ዝረኸብናዮ ኸዓኒ በእግዚአብሔር አምላኽና ፍቅሪ እዩ እሞ እዚ ዝተዋሃበና ስልጣን ማንም ክወስደና ከምውን ስልጣን ከምዘይልና ገይሩ ኣብ ልዕሊና መፈራረሒታት ቃላት ክናገር ዕድል ክንህቦ የብልና ዝዓለም እዚኣ ክተፍያ ብኩናት ዝዓለም ክትጠፍያ ዕፅዋን ክባን ክሆን እዩ ዓለም ክትፈርስ እያ ትፍረስ ዓለም ክትጠፍያ ትጥፋ ኣብ ዓለም እንታይ ደለና ምስ ዓለም እንታይ ዶ ቆፀሮ ኣሎና ድዩ ዓለም ለምዝሃበትና እንተመሰለ ጽባሕ ምንም የብልና ኒና ወገናቴ ስለዚ ኣብ ዓለም ብዝንገር ነገር ቃል ፈሪሕኩም ካብቲ ኣምላኽኩም ንድሕሪት ከይትተርፉ ኢኹም እወ ዘሎ እዩ ስጋ ወደሙ ተቐበሉ ንስሓ ምእታው እዚ ኣብ ኩሉ ግዜ ህይወትኩም ትገብርዎ ዳ እምበር ዓለም ስለትጠፍእ ኣይኮነን ኩና ስለዝለዓል ኣይኮነን እዚ ዓለም እዚኣ ብንውፅውፅታን ብኩሉ ጦርነት ስለትለዓል ኣይኮነን ነዚ ዲኹም ዳ ናብ እግዚአብሔር ክትቀርቡ ዝግባእኩም ነዚ ትርፍ ዓለም እዚ ነዚ ሓሶት ቃል ዝንገር ስለዚ ድዩ ኣይኮነን እዚ ናይ ዲያብሎስ መዘናግዒ ቃል እዩ ወገናቴ መዘናግዒ ክንድዊ ክንዘናጋዕ ፈራሕቲ ክንኾን ምእንታን ኩል ግዜ ብሂወትና ዘይተዳለና ኮይና ክንነብር ፀባሕ ድሕሪ ፅባት ከዓኒኮ ኣብ ቅድሚኹም ዘሎ ዓለም ሰላም እዩ ስኺ ኢልኩም ብልዑ ኮፍ ኢልኩም ከም ድሌትኩም ኩኑ ዝብል ቃል ከዓኒ ዲያብሎስ ፈሊጡ የምፅኣልና ምክንያቱ ዲያብሎስ ከዘናግዓና ስለዝፈቱን ስለዝደልን ማለት እዩ ኣብ ዝተዘናጋዕናሉ ሰዓት ኣብ ዘይሓሰብናዮ ሰዓት መፅኡ ህይወትና ከበላሹ ምንታን ይወገናት ስለዚ ክቡራትን ፍትዋትን ውሉድ እግዚአብሔር ንኹላትና ዘቅርቦ ዘሎ ፃውዒት ሰሊጥናን ሰሚዕና ኩል ግዜ ድልዋኒ ክሙ ነበሩ ኩል ግዜ ተዳሊና ክንነብር እግዚአብሔር ነገርና እዩ እዚ ግን ሰባት ብዝናገርዎ ሓሳብ ከይኮነስ ምናልባሽ እዚ ቃል እዚ ምስቲ ቃል ኣምላኽ ከተሓሕዞ ስለዝደለኹ እምበር ዝሰማዕኽዎን ወይ ዝሓሰብኽዎን ነገር ሃልዩ ኣይኮነን ብምንም ነገር ምስናይ ካልኦት ትምህርቲ እውን ዝተሓሓዝ ኣይኮነን ምስቲ ናይ መፅሓፍ ጥቕሲ ግን ዝኸድ ስለዝኾነ እየ ዝነግረኩም ዘለኹ ስለዚ ኩል ግዜ እግዚአብሔር ይፅውዓና ኣሎ ምናልባሽ ብዛዕባ ጥፋት ዓለም ትፈልጡ ተደሊኹም ወገናቴ ናተይ እናታትኩምን ናይ ባዕልትና ዕለት ሞትና እያ ምፅኣት ማለት ዕለት ሞትና እያ ምፅኣት ዓለም ዕፅዋን ከባድ ትኾነሉ ዕለት መዓዝይቶ ተባሂሉ ናተይ እናታትኩ ዕለት ሞትና እያ ሰብ ክሞት ከሎ እዩ ዓለም እትሓልፈሉ እምበር ዓለም እትሓልፈሉ ግዜ ማንም ዝፈልጥ የለን አልዎ ዘየኣምራ ዘእንበላ ባህይቲቱ እዩ ወልዱ እዩ መላእክ ተባሂሉ እዩ መላእክት ኣይፈልጥዋ ወዲ ኣዳም ዝተባሃለ ነቢይ ኣለኹ ዝተባሃለ ነቢይ ባሕታዊ ኣይፈልጣ ብዘይካ እግዚአብሔር ነዛ ናይ ዓለም መወዳእታ ዝፈልጥ ኣሎ ድዩ ኣለኹ ተይልኩም ግን ሓሰተኛ እዩ ምክንያቱ እግዚአብሔር ዝፈልጣ የለን ካብ ሃዋርያት ንላዕለ ኣሎ ድዩ ሃዋርያት ክፈልጥዋ ደልዮም ግን ኣይፈል ናይ ዓለም መወዳእታኡ መጨረሻው ከመዓዝ እዩ ኢሎሞ እዚኣ ስራሕ ኢሎም ዝሓተትዋ ኣብ ደብረ ዘይት ኮይኑ ግን አልዎ ዘየኣምራ ማንም እታ ሰዓት ኣይፈልጣን ተባሂሉ እዩ ወገናት ሎሚ ግን ተዓለም ንፈልጣ ኢና ዝብሉ ሰባት ኣይክጠፉን እዮም እሞ ብዙሓት ናይ ዓለም ተመራመርቲ እውን ብዙ ሰዓት ብዙ ደቂቃ እንዳበሉ ክንደይ ግዜ ንዓለም እጥፊኦማ እዮም ንሳቶም ግን ዓለም ህላ እያ ስለዚ ወገናት ኣብ ዘመንና ኩሉ ካብ እግዚአብሔር ዝተዋሃበና ስልጣን ፈሊጥና ብክብሩ ተሸፊና ብክብሩ ህይወትና ሁሉ ሒዝና እስካዕ መወዳእታ ብክርስትና ህይወትና ክንነብር እግዚአብሔር ይርዳእና ይሓግዘና አጋንንቲ አባና ስልጣን ይብሉምን አጋንንቲ አባና ስልጣን ይብሉምን ምክንያቱ ውሉድ አምላኽ ኢና ምናልባት አንተው ከም ዝበልኩም ግን ካብ ሕጉ እንተወፂና ካብ ስጋውን ደሙን እንተረሒቅና ካብ ፍቅሩ እንተወፂና ዲያብሎስ ኣብ ህይወትና ስልጣን ሃልይዎ ክፈራርሐና ከሳቅየና ይኽእል እዩ ስለዚ ነዚ መፍትሑ እንታይ እዩ ተባሂሉ ናብ እግዚአብሔር ምቅራብ ንስሓ ምእታው ስጋ ወደሙ ምቅባል በዚ ሁሉ መንገዲ ከይድና ግን
ናይ ዲያብሎስ ኣብ ሂወትና ከምፅኦ ዝኽእል ስቃይ ክንወግዶ ንኽእል ኢና ክንወግዶ ንኽእል ኢና ነቶም ኩሎም ዝተቐበልዎን ብስሙ ንዝኣምኑን ግና ወለዶ እግዚኣብሔር ክኾኑ ስልጣን ሃቦም እግዚአብሔር አምላክ ዝመሃረና ዝመዓደና ስሙ ዝተመስገነ ይኹን ወስብሐት ለእግዚአብሔር آمين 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 قال هيوت قال سناي قال بركة يسمعنا ربنا بعدمي بتعنا يهلونا እግዚአብሔር አምላክ عاصمة مهراني خمالنا يلقلس زمان يبارخلنا እግዚአብሔር አምላክ استمهرنا يصلات لبنا يحضر لنا يصحف لنا سمعت لي يكون مسات يبارلنا እግዚአብሔር አምላክ دعمينا أنا مسكن يغني لنا ربنا بتعمي دس نبل قال እግዚአብሔር تقبر تقارنا الشني كورات أحواتي خابز انت مهرنا يو حتى تهلينا حتى تنخلينا ونزمر لا إدنا نوصوي مايكنا خافتنا نزمر نخلينا